ገዛ እንተኸዱ ሞይታ ጸኒሓቶም፣ ነብሳ ኣጥፊኣ ጸኒሓቶም። እንታይ ኣጋጢምዋ? እንታይ ረኺብዋ? ሜሪ ሓፍተይ ኣጆኹም ዶ ትብልና ኣይነበርክን? ምፍልላይ ከመይ ክጻወሮ? ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ክውስኽ ዝኽእል መን እዩ? ንኣሕዋተይ እውን። እዚ ቀሊል ነገር ምግባር ካብ ዘይትኽእሉስ? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ ኣለኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ብጣዕሚ ዘሕዝን፣ ኣብዚ ቲክቶክ ትነጥፍ ዝነበረት ሜሪ ትበሃል ሓፍትና። እዛ ሓፍትና እዚኣ ኣብ ገዛ ምስ ኸዱ ዓርሳ ኣጥፊኣ ጸኒሓቶም። እቶም ገዛ እንተኸዱ ሞይታ ጸኒሓቶም፣ ነብሳ ኣጥፊኣ ጸኒሓቶም። እንታይ ኣጋጢምዋ? እንታይ ረኺብዋ? ሜሪ ሓፍተይ ኣጆኹም ዶ ትብልና ኣይነበርክን? ተስፋ ቆሪጽና ህይወትና ክነሕልፍ ክንብለኪ ኮለና ኣጆኹም ዶ ትብልና ኣይነበርክን? ስፖርት ስርሑ፣ ሞራል ግበሩ ኣጆኹም፣ ምስ ግዜ ተጓዓዙ ዶ ትብልና ኣይነበርክን? ነብስኹም ኣሬንጅ ግበሩ፣ ነብስኹም ፍልጠት ቅስሙ፣ ተማሃሩ ትብልና ዶ ኣይነበርክን? ኣይትሓዝለ፣ I don't know። ስጋ ማዘር ኣይከኣልኩን። ስጋ ኣንታ ወላዲት ኣይከኣልኩን። በቃ ህይወት ክኣምና ኣይከኣልኩን። ህይወት ክኣምና ኣይከኣልኩን። መንፈስ ቅዱስ። ጽልምት ጽልምት ይብለካ። እቶም ሰባት ሜሪ ሓፍተይ እግዚኣብሔር ኣምላኽ መንግስተ ሰማያት ይዋርስኪ። ፈተውትኺ ቀረብትኺ ጽንዓት ይሃቦም። ዓይንኺ ትደፈን ዘይብልኪ ኣዚኺ ለዋህ፣ ንብዙሓት ኣሕዋትኪ ትተርፊ ሞራል ትህቢ ዝነበርኪ እንታይ ኣጓኒፍኪ? እንታይ ረኺብኪ? እንታይ ረኺብኪ? እንታይ ረኺብኪ ዝሓፍተይ? መንግስተ ሰማያት የዋርስኪ። በስመ ኣብ መንፈስ ቅዱስ። እግዚኣብሔር ኣምላኽ ኣቦይ ይቕረ በለልና። ብዓይኒ ምሕረትካ ርኣየና። ስደት ግን ረእይዋ በቃ እዚኣ ስደት ኣይትመኗ። ኣብ ስደት ነንሕድና ንበኣስ ዘለናሲ ረእይዋ። ስጋ ማዘር ኣነ ከምዚ ዓይነት ስምዒት ሃልዩኒ ናብ ማስ ሜድያ ንኸይመጽእ ብዙሕ ግዜ ቃል ኣትየ ንነብሰይ ተሰዊረ ነይረ። ከምዚ ዓይነት በቃ ከምዚ ናይ ምንባዕ ናይ ሓዘን ህይወት ስምዒት ዘለዎ ናብ ቪድዮ ብፍላይ ፕሪቫት ህይወት ይኹን ገለ ገዲፈ ቃል ኣትየ ምስ ነብሰይ ገዲፈ ነዊሕ ገይረ። ኣቱም ሰባት ግን ቃላት ሓጸርካ ብፍላይ ናይ ሜሪ ሓፍትና ሞት። ከም ድሌት ወዲ ሰብ ዘጸዋዓኪ ክትገድፊ፣ እሩሩ ናፊቕኪ ቆልዓ ክሸነሉ ሕቖኺ፣ ዘይከም ድሌትና ዓለም ከም ቃሕታ ደኣ እምበር፣ ፈጸምቲ ኮናን ሰብ ሓሰብቲ ደኣ እምበር። ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ክውስኽ ዝኽእል መን እዩ? ንኣሕዋተይ እውን። እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻሊእ ትጭነቑ? ስጋ ማዘር ኣይከኣልኩን። ስጋ ኣንታ ወላዲት ኣይከኣልኩን። በቃ ህይወት ክኣምና ኣይከኣልኩን። ህይወት ክኣምና ኣይከኣልኩን። መንፈስ ቅዱስ። ጽልምት ጽልምት ይብለካ። ኣቱም ሰባት ሜሪ ሓፍተይ እግዚኣብሔር ኣምላኽ መንግስተ ሰማያት ይዋርስኪ። ፈተውትኺ ቀረብትኺ ጽንዓት ይሃቦም። ዓይንኺ ትደፈን ዘይብልኪ ኣዚኺ ለዋህ፣ ንብዙሓት ኣሕዋትኪ ትተርፊ ሞራል ትህቢ ዝነበርኪ እንታይ ኣጓኒፍኪ? እንታይ ረኺብኪ? እንታይ ረኺብኪ? እንታይ ረኺብኪ ዝሓፍተይ? መንግስተ ሰማያት የዋርስኪ። በስመ ኣብ መንፈስ ቅዱስ። እግዚኣብሔር ኣምላኽ ኣቦይ ይቕረ በለልና። ብዓይኒ ምሕረትካ ርኣየና። ስደት ግን ረእይዋ በቃ እዚኣ ስደት ኣይትመኗ። ኣብ ስደት ነንሕድና ንበኣስ ዘለናሲ ረእይዋ። ስጋ ማዘር ኣነ ከምዚ ዓይነት ስምዒት ሃልዩኒ ናብ ማስ ሜድያ ንኸይመጽእ ብዙሕ ግዜ ቃል ኣትየ ንነብሰይ ተሰዊረ ነይረ። ከምዚ ዓይነት በቃ ከምዚ ናይ ምንባዕ ናይ ሓዘን ህይወት ስምዒት ዘለዎ ናብ ቪድዮ ብፍላይ ፕሪቫት ትማሊ ኣጆኻ ዝብለካ ዝነበረ ሰብ፣ ሞራል ዝህበካ ዝነበረ ሰብ። ንኣብነት ሕሰቦ እሞ ተስፋ ትቖርጽ ነርካ ንስኻ፣ ኣብ ከቢድ ሽግር ነርካ፣ ኣጆኻ ዝብለካ ዝነበረ ሰብ ተስፋ ኣይትቑረጽ። ነብሰይ ከጥፍእ ክትብሎ እንከለኻ ነብስኻ ኣይተጥፍእ፣ ኣጆኻ ክብለካ። ተስፋ ቆሪጹ። ኣይደሓዝለይ። ስምዒተይ ክቆጻጸር ብዙሕ ፈቲነ ኣለኹ፣ ግን ኣይከኣልኩን። ኣብ ቅድሚ ኣምላኽ ኣይከኣልኩን። እዛ ሓፍትና ሲ፣ ሜሪ ሓፍተይ ጨኪንኪ። ስጋታ ወላዲተይ ጨኪንኪ። ዋ፣ እቶም ሰባት ተስፋ ዝህበካ ዝነበረ ሰብ፣ ሞራል ዝህበካ ዝነበረ ሰብ፣ ኣጆኹም። ዋ፣ እንታይ ደኣ ኮይንኪ ደኣ ሜሪ? ብዙሕ ተስፋ ዝነበራ፣ ብዙሕ ራኢ ዝነበራ፣ ሓንቲ ንእሽተይ ሓፍትና ቲክቶከር ዝነበረት ብሞት ተፈልያትና ኣላ። እያ። በጃኻትኩም ተስፋ ኣይንቑረጽ። ህይወት ብዙሕ ደረጃታት እዩ ዘለዋ። ዘይሓልፍ ዝመስለካ ሽግር ይሓልፍ እዩ። ቀጨውጨው እንዳበለና ምስ ነብስና እንዳተባኣስና ኣይንኸይድ። ከምቲ ካልእ ኣካላትና ኩሉ ዝሓሞ ኣእምሮና እውን ይሓምም እዩ። ሓንቲ ጽብቕቲ መንእሰይ፣ ብዙሕ ተስፋ ዝነበራ፣ ብዙሕ ራኢ ዝነበራ፣ I don't know፣ እንድዒ፣ ኣነ ሓቂ ዘረባ ኣይኣመንኩን ዘለኹ። እንድሕር ናይ ብሓቂ ኮይኑ፣ I don't know፣ ብጣዕሚ እዩ ከቢድ። ጽንዓት ይሃብ ንወለዳ፣ ንፈተውታ፣ ንመሓዙታ። ካብኡ ዝተረፈ፣ ያ፣ ናታ ምኻዳ ጥራይ ደይኮነ ዝረኣየካ፣ ካልኦት እውን ብዙሓት ጥዑያት ድመስሉ ወይ ሕጉሳት ድመስሉ ወይ ኖርማል ዘለዉ ድመስሉና ሰባት ብውሽጦም ዘየለዉ ምሳና እውን ብዙሓት ኣለዉ ማለት እዩ። መን እያ ቢሎ? ሓንቲ ሓፍትና ኣብዚ ቲክቶከር፣ ምኽንያቱ I don't know፣ ስድራኣ ተረዲኦም ድዮም ኣይተረድኡን ድዮም ኣይፈለጥኩን፣ ሶሪ። ኣብዚ ኩስቶ ከምዚኣ ክብላ ኣይደለኹን፣ ይቕሬታ ግበሩለይ፣ ባዕልኹም ክትሰምዕዎ ኢኹም ደሓን ቅንይ ኢልኩም። ግን እንድሕር ናይ ብሓቂ ኮይኑ ማለት እዩ። I don't know፣ እንድዒ ጭንቀት ኣብ ኩሉ ሰብ እዩ። ኩሉ ሰብ ሕጉስ መስለኩም። ኣነስ ንበይነይ ንምንታይ ከም ዘይሳኻዓለይ ወይ ንበይነይ ከም ዝስማዕ እንደሎ ንምንታይ ገለ ኢልኩም፣ ፕሊስ ጭንቀትኩም ኣብ ውሽጥኩም ጌርኩሞ ስቕ ኣይትበሉ፣ ተዛረብሉ። ሕክምና ትረኽብሉ መንገዲ ድለዩ። ኣብ ነብስኹም ጌርኩም ኩሉ ግዜ ምስ ነብስኹም ኣይትባእሱ ፕሊስ። በዚ ኣጋጣሚ ከዓ ኣብዚ ቲክቶክ ኮንኩም ሕማቕ ክትፅሕፉ ትውዕሉ ወይ ንሰብ ዳውን ክትገብሩ ትውዕሉ ከዓ ፕሊስ ካብ ዝተምሃሩ። ምኽንያቱ ትፅሕፈሎም ትሪኦ ዘለካ ሰብ ፅባሕ ምሳኻ ዘይክህሉ ይኽእል እዩ። ስለዚ በጃኻትኩም ቃላትና ንጠንቀቕ። ቪድዮ ሒዝለይ ጥራሕ ከይትብልኒ። እወ ሒዝለይ፣ የፈራርሐኒ ኣሎ። እንታይ እናበለ የፈራርሐኪ ኣሎ? ወይ ገንዘብ ለኣኽለይ ወይ ፖስት ክብሎ እየ እናበለ። ለምን ገንዘብ እዩ ዝሓተኪ ዘሎ? ካባየ ገንዘብ ይደሊ ኣሎ። ክንደይ ዝኣክል ገንዘብ እዩ? ወርሓዊ ዝተቐበልክዎ ክህቦ ሓቲትኒ። 5 ይኹን 10 ከይትህብዮ። እንተኮሰተኸ? ኣይክስተን እዩ። ብኸመይ ፈሊጥኪ? ኣነ ነጊረካ ኣለኹ፣ ኣይህበካን እየ። ኣብ ድላይካ ምብጻሕ በልዮ። ኣይብሎን እየ። እንታይ ደኣ ክትገብሪ? ኣነ እኮ ክተማኽርኒ እየ ነጊረኪ። እሞ ኣነ እኮ ከይትህብዮ ኢለ። ፈሪሐ እንድየ እሞ። ቀደም እዩ ክትእረሚ ነይርኪ። ፈሪሕ ምባል ትርጉም የብሉን። ክተማኽርኒ ክተረጋግዕኒ እምበር ክትምክሕለይ ኣይነገርኩኽን። ኣይ መሕፈሪት ችዲ። ስነ ኣእምራዊ ጥዕናይ ከመይ ኣሎ ኢሉ ቸክ ዝገብር ዳርጋ የለን። ወይ ጭንቀትካ ትሓብኦ ሰብ ከይስሕቕ ብኣኻ፣ ሰብ ብኣኻ ከየዋራዘ። ሕጂ ናትና ኮሚኒቲታት እውን ንኸምኡ ቦታ ክህብ ስለ ዘይጸንሐ ኣብ ወጻኢ ሃገራት፣ እቲ ሰብ ኣብ ውሽጡ ገብሮ ሞት ጭንቀት በቲ ናብራ ብድሆ ኣሎ፣ በቲ ዌዘር ብድሆ፣ በቲ ዝኣልዮም ስድራ ኣለዎ። ንእሽተይ ኣብቲ ሪሌሽንሽፕ ግጭት ምስ ኣጋጠመ ኮንትሮል ክገብሮ ኣይክእልን። ነቲ ደገ ዝወፀ ስፔሻሊ ኤርትራዊ ብዙሕ ጸገማት እናሓለፈ ስለ ዝኸይድ፣ ወላ እቲ ኩነታትና ብዓቢኡ እውን ጸቕጢ ስለ ዘለዎ ከም ማሕበረሰብ ምስኦም እንዳተጋጭዎ ስለ ዝኸይድ፣ እቶም ዝፍጽሞም ጌጋታት ሲ ምኽንያታውያን እዮም ዝኾኑ ማለት እዩ። ብዙሓት ተስፋ ዝቖረጹ መንእሰያት ኣለዉ ምስ ወጹ። ከምዚ ይመስለና እንጂ ንድሕሪት ከይምለሱ ድሒስካ ተመሊስካ ዝበሃል ነገር ኣሎ። በቲ ፋሚሊ ካልእ መሲልዎም ካልእ ሓፍቲ። በቲ ናብራ ብጣዕሚ ስታክ ገይርዎም። ኣብ መስተ፣ ኣብ ካልእ ድራግ ገለ ኣትዮም። ሽዑ እዚኦም መጺኦም ደይረብሑ፣ በዝን ክንደይ ተኸፊልዎም ኣትዮም ገለ ይበሃል። ንሳቶም እንታይ የሕልፉ ኣለዉ ይትፈልጡን እዮም። ብሊብያ ሓሊፉ ሓደ መንእሰይ እንታይ ትራውማ ኣለዎ ክትፈልጦ ቀሊል ኣይኮነን። ብምድረ በዳ ሓሊፉ። ሽዑ ኦመሲስ በቃ ቀልጢፉ ሪሌሽንሽፕ ኣትዩ ገለ ንእሽተይ ግርጭት ናብ ሓደጋ፣ ናብ ዘይደለዮ ነገር ክተብጽሖ ትኽእል እያ። እምበር ንሱ ካልእ ወጻኢ ሃገር ክኸይድ ከሎ እኮ ሰብ ክቐትል ኢሉ ኣይኮነን ዝኸይድ ዘሎ። ህይወቱ ከበላሹ ኢሉ ኣይኮነን ዝኸይድ ዘሎ። ጠላም እንድሕር ደኣ ተኾይነ፣ ምስ ተጠለምኩ እየ ጠላም ኮይነ፣ ምስ ተጨከነኒ እየ ጨካን ኮይነ። በቃ እቲ ክፍኣት ግብሪ፣ ዋላ እቲ ሕማቕ ምሕሳብ፣ ዋላ እቲ ገለ፣ ንስኹም ንዓይ ባዕልኹም ኣላማሚድኩም እምበር ኣነ ኣይፈልጦን እየ። ዋላ ሓንቲ ነገር ኣይፈልጥን እየ። ስቕ ኢለ ብጻዕዳ መጼ ከምዚ ኢለ ክላገጸልኩም ኢለ ወይ ከኣ ጌም ክጻወት ኢለ ሳፖርት ክትገብሩኒ ገለገለ ኢለ ኣይኮንኩን። ከምዚ ምሽ ኣሎ ኣነ ኣብ ልዕሊ ዝኾነ ካብ ዝመጸ ይምጻእ እቲ ሰብ ኣብ ልዕሊ ዝኾነ ዓይነት ሰብ ከምዚ ራሲስትነት ወይ ሕማቕ ነገር ዝኾነ ነገር የብለይን። ኣነ ወላዲተይ ይብለኩም ኣለኹ ቅዱስ ሚካኤል ካብ ዝመጻኻ ምጻእ ዋላ እንታይ ጻዕዳ ዘይኮን ቆርበቱ ካብ ዝመጻኻ ምጻእ ሕማቕ ሓሳብ ኣነ ኣይሓስብን እየ።